እዚ ናይ ፍቕሪ ሌላና ዝጅምር ኣብ ቤት ትምህርቲ ሰማእታት ተምሃሮ ተሽዓይ ክፍሊ ከለና እዩ። ካብ እዋን ንእስነትና ኣትሒዝና ብሓንሳብ ኣብ ሓደ ገዛውቲ ዝዓበና፣ ከምኡ እውን ሕጂ ኣብ ሓደ ቤት ትምህርቲ ደቂ ክፍሊ ኢና ኔርና። ካብቶም ካልኦት ደቂ ክፍለይ ከኣ ሕልፍ ዝበለ ቀረባይ ምዃኑ ብውሽጠይ ይሓስብ ነበርኩ። እዚ ኸኣ ዝኾነ ነገር ኣብ ዝኾነሉ መጺኡ ዘጸናንዓንን ዝሓልየለይ ሰብ ንሱ ጥራይ ስለ ዝነበረ እዩ። ከምዚ እንዳበልና ካብ ደቂ ገዛውቲ ምዃን ሓደ ልቢ ሓደ ሓሳብ እንዳኾንና መጻና። እዚ መተዓቢተይ ከኣ ኩሉ ሳዕ ድሕሪ ፍዳሴ ብሓንሳብ በይንና ክንከይድ ነገረኒ። ኣነ ድማ ንምንታይ ምዃኑ ዋላ እኳ እንተዘይተረድኣኒ፣ ነቲ ዘቕረበለይ ሓሳብ ግን ሕጉስቲ ኮይነ ተቐበልክዎ። እዚ ካብ ወትሩ ፍልይ ዝበለ ርክብና ዘስተውዓሉ፣ እንታይ ደኣ ከምኡ ይሓይሽ በይንኻ ምኻድ እንዳበሉ ንዓይ ኮነ ንኣፍቃሪየይ ብዝኾነ ርሑስ ምጅማር ፍቕራዊ ህይወት ይኹነልኩም ኢሎም ከላግጹልናን ክዛረቡናን ጀመሩ። ኣብቲ ዝነበረና ስክፍታ መሊሶም ስክፍታ ወሰኹና። ንሕና ግና በዚ ደው ኣይበልናን። ፋዱስ ኣብ ትኾነሉ ግዜ ድማ ቅድሚ ኩሉ ሰብ ኢድና ተተሓሒዝና ንኸይድ። ኣዝዩ ጥዑምን ዘይርሳዕን ናይ ንእስነት ፍቕሪ እንዳስተማቐርና ከለና ኸኣ ምዕባይ ሓወይ ምስ ኣሮን ኣፍቃሪየይ ዘለኒ ርክብ እንታይ ምዃኑ ክሓተኒ፣ እንታይ እዩ ማዕረ ክንድዚ ዘጣብቐኩም ዘሎ ኢሉ ብቐጻሊ ክሓተንን ንዝተወሰነ እዋናት ሓቢኤዮ እኳ እንተነበርኩ፣ ዓዲ ምሉእ ዝፈልጦ ዝምድናና እንታይ ክሓብኣሉ ኢለ ኣነ ከም ዝፈትዎን ንሱ ድማ ብተመሳሳሊ ከም ዝፈትወኒ ነገርክዎ። እዚ በኹሪ ሓወይ ግን በቲ ዝነገርክዎ ሕጉስ ኣይነበረን። ምስዚ ቆልዓ ዘለኪ ርክብ ተተቋርጽዮ ይሕሸኪ እንዳበለ ደጋጊሙ ክመኽረኒ እዩ ዝጀመረ። ምኽንያት ከምዚ መበሊኡ ምስ ሓተትክዎ ኸኣ፣ ሓደ ተመሳሳሊ ዕድመ ኢኹም ዘለኹም፣ ካልኣይ ንሱ ከምቲ ኣነ ዝፈልጦ እንተኾይኑ ወዲ ሃብታማት ስድራ ቤት እዩ፣ ክንደየናይ ከይኮነኪ። ስምዒታትኪ ኣየዕሽውኪ። ናይ ሕጂ ጥራይ ኣይኮንክን ክትሓስቢ ዘለኪ። ትምህርትኹም ወዲእኩም ብዛዕባ ናይ ሓዳርኩም ኣንዊሕኩም ክትምርምሩ ኣለኩም። ተዘይኮይኑ ግን ህይወትኪ ከይተበላሹ ተጠንቀቒ። ኣነ ድማ ካብቲ ምኽሪ ዝመስል መጠንቀቕታታት ሓሊፉ ካልእ ተረርቲ መጠንቀቕታት ክኣቱ ምስ ጀመረ ኣብ ዝርርብና ብጣዕሚ ሓረቕኩ። እቲ ምንታይ ድማ ንሱ ኣብ ሃይስኩል ዝመሃረሉ ዝነበረ እዋን ከመይ ዓይነት ናይ ፍቕሪ ግዜ ከም ዘሕለፈ ተገሪሁ ከዕልለና ከሎ ይዝክር። ብዛዕባ እዚ ድማ ባባ ኮነ ማማ ሓንቲ ኢሎም ኣይተቓወምዎን። ስለምንታይ ደኣ ኣባይ በጺሑ ከቢድ መጠንቀቕታን መፈራርህን ዝህበኒ? ካብ ትምህርቲ ኣብ ንፍደሰሉ እዋን እዚ ኣፍቃሪየይ ንገዛ የፋንወኒ ስለ ዝነበረ ኣጋጣሚ ምስ ዓቢ ሓወይ ጎፍ ንጎፍ ተራኸብና እሞ ረጊጹና ሓለፈ። ኣሮን ኣፍቃሪየይ ከኣ ደሓን ድዩ ደኣ ሓውኺ? ብዛዕባና ሕጉስ ኣይኮነን ድዩ? እንታይ ደኣ ኣጠማምትኡ ኸ ከፍርሃካ? ኢሉ ሓተተኒ። ጽቡቕ ስለ ዘይተሰምዖ እቲ ሓቂ ከኣ ነገርክዎ። እንተኾነ ግን ከምቲ ዓቢ ሓወይ ብዛዕባ ኣሮን ዝበለኒ ምኽንያት እንዳደለየ ከኣ ዘፈራርሃንን ዘጠንቅቐንን ኣፍቃሪየይ ግን ከምኡ ኣይኮነን። እምበሺ ደኣ ስድርኡ ናይ ሻሂ ኢሎም ኣብ ዝሃቡሉ ይኹን ብምኽንያት በዓል እንዳበለ ውህበታት የምጽኣለይ ነይሩ። ሓሳብ በርቲዑኒ ጉህይቲ ኮይነ ኣብ ገጸይ ክርኢ ኣይደልን እዩ። ብዝተኻእሎ መጠን የሐጉሰኒ እዩ ዝነበረ። ፍቕረይ ድማ ካብ ግዜ ናብ ግዜ እንዳወሰኸ እዩ ከይዱ። ስለዚ ንዓቢ ሓወይ ገለ ኣረኣእይኡ እንተለወጠ ብምባል ኣሮን እኮ ከምቲ ንስኻ ትሓስቦ ኣይኮነን ኢለ ኩሉ እቲ ዝገበረለይ ነገር ነገርክዎ። ኣነ ግን እዚ ዝነገርክዎ እንተፈኾሰሉ ህልኹ ዝግ እንተበለ ኢለ እየ። ጠጠው ግን ኣይበለን ህልኹ። ምስ ኣሮን ቆጸራ ከም ዘለኒ እንተ ደኣ ፈሊጡ ክከታተለንን ኣብ ገዛ ዘየለ ስራሕ ክህበንን ነቲ ቆጸራይ ክተዓናቕፎ ጀመረ። ኣነ በዚ ነገር እዚ ኣዝየ እንዳሓረቕኩ ድሕሪ ምኻደይ ድማ ንኣሮን ቀስ ኣቢለ እዚ ነገር እዚ ከዕልሎ ጀመርኩ። ኣሮን ድማ በቃ ደሓን ቁሩብ ግዜ እዩ እኮ ዝተርፈና ትምህርትና ክንውድእ ስግረ ዶብ ከይድና ክንገላገል ኢና። ኣሮን ዘቕረበለይ ሓሳብ ካብ ስድራኻ ምፍላይ ከቢድ ኮይኑ እኳ እንተተሰማዓኒ ካብቲ ዓቢ ሓወይ ክፈልየና ኢሉ ዝገብሮም ዘሎ ነገራት ንምርሓቕ ኢለ ነቲ ሓሳባት ኣፍቃሪየይ ተቐበልክዎ። ሕጂ እውን ዓቢ ሓወይ በቲ ዝገብሮ ዘሎ ኣይዓገበን። ናይቶም ዝገብሮም ዝነበረ መቐጸልታ ከኣ ካብዛ ገዛ ከይትወጺ ኢሉ ንትምህርቲ ተዘይኮይኑ ናብ ካልእ ተንከስ ኢልኪ ከይትወጺ ኢሉ መጠንቀቕታ ሃበኒ። ዓቢ ሓወይ ኣብ ገዛ ኣብ ዘይህልወሉ እዋን ተሓቢኤ ንኣሮን ክረኽቦ ናብ ገዛውቶም ይኸይድ ነይረ። ኣነ ቅድሚ ምምላሰይ ንሱ ቀልጢፉ እንተ ደኣ ተመሊሱ ኣብ ገዛ ከምዚ ዘይበሃል ቆየቓ እዩ ዝቆየቐኒ። ሓደ ግዜ ኸኣ ካብዚ ቆልዓ እንድሕር ዘይረሓቕኪ ክቐትለኪ እየ ኢሉ ብዙሕ ኣፈራርሃኒ። ኣነ ድማ ዋላ ይሙት እምበር ንዓይ ምስኡ ምንባር ህይወት እዩ ብምባል ብሓርቖት ተዛረብክዎ። ንሱ ድማ ካብቲ ዝነበሮ ተላዒሉ ክዘብጠንን ክረግጸንን ጀመረ። ማማን ባባን ከኣ ነዚ ኣውያተይ ሰሚዖም ኣናገፉኒ። እንታይ ኢኻ ትገብር ዘለኻ? ኢሎም እውን ገንሕዎ። ብድሕሪ እዚ እውን እቲ ነገር ምስ ፈለጥዎ ማማ ከተጠንቅቐንን ክትምህረንን ጀመረት። እቲ ዝነበረ ናይ ገዛና ሰላም ጠፊኡ። ኣደይ ኣቱም ደቀይ እንታይ እየ ገይረኩም ሰላም ዶ ሃቡኒ እንዳበለት ትምዕደና ነይራ። ማማ፣ ባባ፣ ሓወይ ኣብዚ ሓሳበይ ስለ ዘይተሰማምዑ ክርድኡኒ ኣይከኣሉን። ከምዚ ኢለ ድሕሪ ናይ 11 ክፍሊ ትምህርቲ ምውድአይ ድማ እቲ ካብ ናይ ዓቢ ሓወይ ቆይቓ ከርሕቐና ኢልና ንጽበዮ ዝነበርና ስግረ ዶብ ንወጽኣሉ ሰዓት ሕጂ እዩ ብምባል ንብገሰሉ መዓልቲ ቆሪጽና ተዳሊና ኔርና። ኣብ ምጽባይ ኣብ ዝነበርናሉ እዋን ኣነ ንኣሮን ኣፍቃሪየይ ብዙሕ ሕቶታት እየ ዝሓቶ ዝነበርኩ። ምኽንያቱ እቲ ንውስኖ ዘለና ውሳኔ ቀሊል ስለ ዘይኮነ። ቁሩብ ተንሓስበሉ ይሓይሽ ዝብል ሓሳብ ስለ ዝመጸለይ እዩ። ካብ ምስ ከድና ምስ መንን ኣበይን ኢና ክንዓርፍ? ንሕና ዋላ ሓንቲ ተመክሮ ናይ ህይወት ዘለና ሰባት ኣይኮናን። ህይወት ከይከብደና ፍቑረይ ኢለ ክሓቶ ጀመርኩ። ኣሮን ድማ በዚ ነገር እዚ ስኽፍ ኣይበልኪ፣ ስድራኺ ደኣ እዮም ዘይፈልጡ እምበር ስድራይ ነጊሮም እየ። ካብዚ ዓዲ ክወጽእ ከም ዝደለኹ ከኣ ምዕባይ ሓወይ ፈሊጡ እዩ። ንሱ ኣብ ኣዲስ ኣበባ ስለ ዘሎ ከም ዝቕበለን ነጊርኒ እዩ። እሞ ብዛዕባይ ከ ነጊርካዮ ዲኻ? ኣሮነይ ካልእ ሽግር ከየምጻልካ በልክዎ። መሊሱ እውን ካብ ሓዊ ሃዲምካ ናብ ሓዊ ከይኮነና ኢለ እውን ካብ ሻቕሎት ዝተላዕለ ተዛረብክዎ። ኣጆኺ ቅሰኒ፣ ንዝተወሰነ ግዜ ኢና ምስኡ ክነዕርፍ። ንሱ ኣብ ኢትዮጵያ ብዙሕ ስለ ዝጸንሐ ስራሕ ክረኽበለይ ይኽእል እዩ። ስራሕ እንተጀሚርና ከኣ ባዕልና ክንናበር ንኽእል ኢና። ዋላ ሓንቲ ከይትሓስቢ ፍቕረይ እንዳበለ ልበይ ዘሐጉስን ዝድግፍን ዘረባ ተዛረበኒ። እታ ንስግረ ዶብ ንኸደላ መዓልቲ ኣኺላ ድማ ጉዕዞና ጀመርና። ጉዕዞና ጌና ኣብ ምጅማሩ ከሎ ድማ ናፍቖት ኣደይ ኣቦይ ፍርሒ ናይቲ ዝኸዶ ዘለኹ ወደቐኒ። ንብዓት ጸረር ጸረር ክብለኒ ጀመረ። እዚ ዝረኣየ ኣፍቃሪየይ ድማ ክትናፍቒ ዶ ጀሚርኪ ኢኺ? ጉዕዞና ከይጀመርና? ኣጆኺ ኣነ ክንዲ ኩሎም ክኾነልኪ እየ እንዳበለ ከህድኣኒ እኳ እንተጀመረ ኣነ ግን ስምዒታተይ ቀልጢፉ ጠጠው ክብለለይ ኣይከኣለን። ናይ ስግረ ዶብ ነገር እንታይ ክዝረበሉ ከቢድ እዩ ነይሩ። ኣነን ኣፍቃሪየይን ግን ዕድል ጌርና ብሰላም ኢና ኣቲና። ዓቢ ሓዉ ነፍቃሪየይ ድማ ዝቕበሎ ሰባት ገይርሉ ስለ ዝነበረ ከይደንጎና ናብቲ መዕረፊ እዮም ወሲዶምና። ኣብ ሰዓት እዚ እቲ ዓቢ ሓዉ ንኣሮን በቶም ተቐቢሎም ናብ መዕረፊ ጋይሽ ዝወሰዱና ገይሩ ሞባይል ይድውል እሞ ምሳኻ ዝተበገሰ ሰብ ደኣ ኣሎ ድዩ ኢሉ ክሓቶ ይጅምር። ኣሮን ድማ ኖ ኖ፣ ደሓን ምስ መጻእኹ ክዕለከ ግን ኣብ መንገዲ ከለኹ ዝረኸብኳ ጓል እያ። ተዕርፈሉ ቦታ ስለ ዘይነበራ ክሳዕ ሓደ መፍትሒ ትረክብ ምሳይ ክትጸንሕ ምባል እየ ኢሉ ምስ ነገሮ እቲ ዓቢ ሓዉ ዘረባ ኣይቀጸለሉን። ሕራይ ኢሉ ተቐቢልዎ። በቃ በል ኣብዚ ቀረባ መዓልታት ናብ ኣዲስ ኣበባ ክትብገስ ኢኻ። ብዝተኻእለካ መጠን ተጠንቀቕ። ናብዝን ናብትን ኣብቲ ውሽጢ ከተማ ኣይትበል ዝብል ካልእ መጠንቀቕታት ሂብዎ ሞባይል ዓጺዋ። ንኣይ ግና በዚ ነገር እዚ ልበይ ክዓርፍ ኣይከኣለን። ኣሮነይ እቲ ሓቂ ምንጋር ዶ ይምሓሸን? ኣነስ በዚ ነገር እዚስ ኣይዓረፍኩን በልክዎ። ንሱ ድማ ደሓን ኣጆኺ፣ ንዓኺ ትመስል ኣዝያ ጽብቕቲ ፍጥረት ኣምላኽ ብመደብ ዝሰርሓ ምስ ረኣየ እንታይ ከይብል ፈሪህኪ? እምበሺ ደኣ እንኳዕ ኣምጻእካያ ኢሉ እንድዩ ክሕጎስ። ጥራይ ኣዲስ ኣበባ ንእቶ እምበር በዚ ጉዳይ እዚ ኣይትጨነቒ። ንዓይ የጸናንዑ እዮም ዝበሎም ቃላት ገይሩ ክድርድረለይ ኣየዕረፈን። ብኸምዚ መልክዑ መዓልታትና ሓሊፉ ናብ ኣዲስ ኣበባ ጉዕዞ ጀመርና። ብዙሓት ዘይንፈልጦም ዓድታት እንዳረገጽና ድማ ናብ ኣዲስ ኣተና። ኣብ ኣዲስ ዓቢ ሓዉ ተቐቢሉ ናብ ገዝኡ ወሰደና። ኣሮን ድማ እታ ጓል እኮ እዚኣ እያ፣ ክሳብ ሕጂ ትፈልጦ ሰብ ስለ ዘይብላ እያ ምሳይ ዘላ ብምባል ንኽልቴና ከላልየና እዩ ዝጀመረ። ዓቢ ሓዉ ግን ዘይከም ሓወይ ፍሕሹው ገጽ ነይርዎ። ከቢድ ሰብ ከኣ ኣይኮነን። በዚ ኣዝዩ ባህ በለኒ። ክልተ ክፍሊ ዘለዎ ስለ ዝነበረ እቲ ናይ ዓቢ ሓዉ ገዛ እታ ሓንቲ ንሳቶም ክሓድሩላ እታ ሓንቲ ድማ ንዓይ ሃቡኒ። ዓቢ ሓዉ ንኣሮን ድማ ልክዕ ንዓይ እውን ዓቢ ሓወይ ኮይኑ ክስምዓንን ኮታስ ኣብቲ ገዛ ጽቡቕ ዝኾነ ግዜ ክነሕልፍ ጀመርና። ድሕሪ እዚ ድማ ኣሮን ስራሕ ስለ ዝረኸበሉ ሓዉ ስራሕ ውዒሉ ክመጽእ ጀመረ። ከምቲ ኣብ ኣስመራ ከለና ዘልመደኒ ካብተን ዝረኸበን ገንዘብ ንዓይ የሐጉሰኒ እዩ ዝበሎ ውህበታት ከምጻለይ እዩ ዝጀመረ። እቲ ሓዉ ድማ ኣብ ስራሕ ጥራይ ዘይኮነ ንፉዕ፣ ኣብ ቁጠባ እውን ኣዝዩ ሓያል እዩ ነይሩ። ከምኡ ክንከውን ይመኽረና እውን ነይሩ። ኣብ ኣዲስ ኣበባ ምንባር ቀሊል ኣይኮነን። እቲ ሰሪሕካ ዝረኸብካዮ ገንዘብ ስቕ ኢልካ ክትብትኖ እንተለኻ ናብራ ኣዝዩ ከቢድ ከም ዝኾነ ብተደጋጋሚ እዩ ዝሕብረና። ኣሮን ግን ነዚ ሓሳብ ሓዉ ኣይተቐበሎን መስለኒ፣ ከም ልማዱ እዩ ቀጺሉ። ኣነ ድማ በቲ ዝገብረለይ ዘሎ ኣዝየ ይሕጎስ፣ ግን በቲ ምዕባይ ሓዉ ዝመኽረና ኸኣ ይተሓዝን ይስከፍን ነይረ። ሓደ መዓልቲ ሓዉ ከምዚ ኢሉ ሓተቶ፣ ክንደይ ዝኣክል ገንዘብ ቆጢብካ ኣለኻ? መቸም ናይ ዝብላዕን ዝስተን ኣይተውጽን ኢኻ ዘለኻ። ሳላ እዚ ዓቢ ሓውኻ እንዳበለ ጸወታ ብዝመስል ሕቶኡ ኣቕረበሉ። ኣሮን ግን ዋላ ሓንቲ ኢሉ ክምልሰሉ ኣይከኣለን። ደኒኑ ፍሽኽ እንዳበለ ጥራይ እዩ ዝሓልፎ ነይሩ። ሓዉ ግን ከየጨነቖ ብምባል ይሓድጎን ብዘይ መልሲ እውን ይተርፍ ነይሩ። ብዘይ መልሲ ምኻድ ምስ በዝሖ ድማ ኣሮን ሕጂ ይጻወት ኣይኮንኩን ዘለኹ። ክንደይ ዝኸውን ገንዘብ ኣኪብካ ኣለኻ? ምስ በሎ፣ "ዋላ ሓንቲ" ክብል እዩ መሊሱሉ። በዚ ኣዝዩ ዝተናደደ ሓዉ ኣሮን፣ "ነዚ እየ ኩሉ ሳዕ ዝመኽረካ፣ ናይ ገዛ ናሕሳ ስለ ደይ ኢኻ፣ በቲ ኸኣ ናይ ስራሕ ተመክሮ የብልካን። ኣዝየ ዝስከፈልካ። ኣብዚ ሰዓት እዚ ንዓይ ሰሚዕካ ህይወትካ ክትልውጥ እንተዘይክኢልካ፣ ናብራ ናይ ስደት ቀሊል ከይመስለካ" ኢሉ ማዕጾ ጋህ ኣቢልዎ ኸደ። ኣነ ኸኣ ንኣሮን ቅርብ ኢለ፣ "ኣሮነይ፣ ንስኻ ልዕሊ ኩሉ እቲ ተምጽኣለይ ኢኻ። ብኣኻ ኩሉ ሳዕ ሕጉስቲ እየ። ኩሉ እቲ ሓውኻ ዝብለካ ስምዓዮ። ሓቂ እዩ። ከይቆጠብና ከይሰራሕናን ኣብ ናብራ ስደት ከመይ ጌርና ናትና ንብሎ ነገር ንገብር? ስለዚ ተኣዘዞ፣ ጽቡቕ እዩ ዘሎ" ኢለ ተዛረብክዎ። ኣሮን ኣይሰምዓንን፣ ምኽንያቱ ናይ ሓዉ ዘረባ ሓሶት ኮይኑ ስለ ዝስምዖ። ኮይኑ ግን ኣነ ምምዓደይ ኣየቋረጽኩን። ድሕሪ ነዊሕ መዓዳ ድማ ኣሮን ቁሩብተይ ገንዘብ ክእክብ ስለ ዝጀመረ ኣዚና ተሓጎስና። ንዓይ ከኣ እንተ ደኣ ስራሕ ረኺቦምለይ ልክዕ ከምቲ ኣብ ኣስመራ ከለና ዝመደብናዮ ከምኡ ክኾነልና እዩ በልክዎ። ኩሉ ኩነታትና ዝተዓዘበ ዓቢ ሓዉ ከኣ፣ "እዋእ፣ ኣቱም ቆልዑ፣ ንስኻትኩም እንታይ ይርክብኩም?" ኢሉ ኣብ መኣዲ ከለና ደጋጊሙ ሓተተና። ኣነ ድማ በቲ ሕቶ ኣዝየ ተረበሽኩ። ኣሮን ግን ዋላ ሓንቲ ርክብ ከም ዘይብልና ካልእ ብዙሕ ዘረባታት ገይሩ ክዓጽዋ እዩ ፈቲኑ። ሓደ መዓልቲ ኩላትና ካብ ስራሕ ተፈዲስና ድራር ኣብ ንበልዓሉ ዝነበርና እዋን፣ እቲ ዓቢ ሓዉ፣ "ሃየ ደቂ ሎሚ፣ በቃ ንስኻትኩም ጥራይ ኢኹም ንቑሓት ምሽ?" ሃንደበታዊ ዘረባ ስለ ዝነበረ ንዓና ኣሰንበደና። "ኣሮን፣ ትፈልጥ ዶ ብኽንደይ ዓመት ከም ዝዓብየካ? ትርስዖ ዶ ኣለኻ መስለኒ?" ምስ በሎ፣ ኣሮን ሰሓቕ መሊቕዎ ክዛረብ ኣይከኣለን። "ኣነስ ጌና ካብ ስግረዶብ ሓንቲ ጓል ኣላ ምስኡ ምስ በሉኒ ሽዑ እየ ፈሊጠካ፣ ሽዑ ድማ እየ ፈሊጠ ኣነ። ግን ካባኹም ክሰምዖ ኢለ ተጸብየኩም፣ ንስኻትኩም ግን ኣይትከኣሉን ኢኹም" ኢሉ ተዛረበና። በብመዓልቱ ኸኣ ዕረፍቲ ኣብ ዘለና ግዜ ብዛዕባ ሌላና፣ ፍቕርናን ኩሉ ዘራኽበና ነገራትን ብዝርዝር በብተራ ነገርናዮ። ከምዚ ኢሉ ድሕሪ ምጽናሕ ድማ ናይ ስራሕ ነገር ጽቡቕ ስለ ዝኸደሉ ዝኣክል ገንዘብ ኣኪቡ ናትና ገዛ ክንፈሊ ብዙሕ ግዜ ኣይወሰደልናን። ኣብ መጀመርታ ንኣሮን በይንኻ ምዃን ከቢድዎ እንተነበረ ግን ቀልጢፉ እዩ ተለማሚድዎ። ድሕሪ 6 ወርሒ ድማ ብዘይተረድኣኒ ምኽንያት ክሓምምን ሓይለይ ክደኽመኒ ጀመረ። ኣሮን ነዚ ርእዩ ሕክምና ግድነት ክትከዲ ኣለኪ ብምባል ወሰደኒ። ዘይሓሰብክዎ ኸኣ ጥንስቲ ምዃነይ ነገሩኒ እሞ ኣፍቃሪየይ ኣዝዩ ተሓጎሰ። ኣነ ድማ ዋላ እንተፈራህኩ ብናቱ ሓጎስ ግን ሕጉስቲ እየ ነይረ። ኣይደንጎየን ከኣ እቲ ዘጋጠመ ነገር ንሓዉ ነገሮ። ንሱ እውን ብግዲኡ ሕጉስ ኮይኑ ተቐበለና። ክሳዕ 7 ወርሒ ዝኣክል ከኣ ኣብ ገዛ ዝኾነ ብርቱዕ ስራሕ ንኸይሰርሕ ኣፍቃሪየይ ኮነ ሓዉ ኩነታተይ ተዓዚቦም ከም ዘዕርፍ ገበሩኒ። ነዊሕ ኣይጸንሑን፣ ዓቢ ሓዉ ዝነበሮ ናይ ፕሮሰስ ሰሊጥዎ ዝኸደሉ ሰዓት ኣኺሉ። ከነፋንዎ ከለና፣ "ዋይ፣ እዚ ቆልዓ ደኣ ከይረኣናዮ ከይሓቖፍናዮ ክንከይድ፣ ምሳኹም ተንጸንሕ ደስ ምበለና። ነገር ስደት እንድዩ ኮይኑ እሞ እንታይ ክንገብር?" ኢሉ ናይ መወዳእታ ቃሉ ተዛረበና። ኣነ ኸኣ፣ "ኣጆኻ፣ ጸገም ዝበሃል የብሉን፣ ብዓቢኡ ንስኻ ዶ ትኸይድ የለኻን፣ ግዳ ክንናፍቐካ ኢና" በልክዎ። ብኸምዚ ኸኣ ኣፋኒናዮ። ንገዛና ተመሊስና፣ ካብ ሓዉ ብምፍላዩ ባህ ዘይበሎ ኣፍቃሪየይ ኣብ ገጹ ብጣዕሚ ብዙሕ ዝኾነ ናይ ጭንቀት ስምዒታት ይንበብ ነበረ። ብድሕሪኡ እንተኾነ ዝረግአ ኣይመስልን። በቲ ሓደ ሓዉ ናፊቑ፣ በቲ ሓደ ኸኣ ሓዉ ዝሕግዘና ዝነበረ ብምቁራጹ ተደማሚሩ ኣብ ናብራና ቁሩብ ከቢድና ስለ ዝነበረ ክኸውን ይኽእል እዩ ኢለ ብምሕሳብ ተስፋ ክህቦ፣ ምስ ሓረስኩ ድማ ብስራሕ ክሕግዞ ምዃነይ እንዳነገርኩ ተስፋ ክህቦ እኳ እንተፈተንኩ ግን ኣይከኣለን። ግዜ ሕርሰይ ኣኺሉ ኣብ ጻዕሪ ከለኹ እንተኾነ ዝገደደ ክጭነቕ እየ ተዓዚበዮ። ከምዚ ይሓልፍ የለን፣ ኣብ ትሕቲ ኣምላኽ ብሰላም ናይ ጥንስን ሕርስን ግዜ ወዲኤ ውላድና ሓቖፍና። ንግዜኡ እኳ ኣዒንቲ ወዱ እንዳረኣየ ባህ ኢልዎ እንተነበረ ግን ከምኡ ኢሉ ኣይቀጸለን። ሓው ንኣፍቃሪየይ እውን ኣብቲ ዝኸዶ ዓዲ ንዝተወሰነ ኣዋርሕ ብዘይ ስራሕ ስለ ዝነበረ እንዳደወለ ደሃይና ክሓትትን ተስፋ ክህበን እንተዘይኮይኑ ካልእ ዋላ ሓንቲ ሓገዝ ኣይነበረን። ንኹሉ ነገር ኣብ ግምት ኣእትየ ንኣሮን ከጸናንዖ በቲ ዝተኻእለኒ "ኣጆኻ፣ ኩሉ ክልወጥ እዩ" ብምባል ተስፋ ክህቦ ዋላ እኳ እንተፈተንኩ፣ ከም ዘይተጨነቐ ክመስል ንዓይ ዘዘሓሕል ቃላት ብምጥቃም ጥራይ ስቕ የብለኒ ነበረ። ኣይጸንሐን ግን ሓንቲ መዓልቲ ካብ ደገ ገጹ በሪሁ ልዕሊ ዝኾነ ግዜ ፈኺስዎ ፍሽኽ እንዳበለ ናብ ገዛ ኣተወ እሞ ንዓይ ሕቑፍ ኣቢሉ ከምዚ በለኒ፣ "ሕጂ ዘጨናንቕ ነገር የብልናን። ተወሳኺ ስራሕ ስለ ዝረኸብኩ ብዘይ ሽግር ክንነብር ኢና" እንዳበለ ተዛረበኒ። ልዕሊ ኩሉ ንዓይ ዘሐጉሰኒ እቲ ጠፊኡ ዝነበረ ፍሽኽትኡ ተመሊሱ ከም ቀደሙ ክኾነለይ ስለ ዝረኣኹ እየ። ፍቕረይ፣ እዚ ኩሉ ዘኽብደልኪ ዘኽብደልኩምን ዝነበርኩ ስለ ዝጸላእኩኹም ኣይኮነን። ዝነበረና ኩነታት ኣዝዩ ካብ ዓቕሚ ንላዕሊ ስለ ዘጨነቐኒ እዩ። ሕጂ ግን ተወሳኺ ስራሕ ስለ ዝረኸብኩ ከም ድሌትና ኮይንና ክንነብር ኢና በለኒ በቲ ደስ ዘብል ቃላቱ። ወድና ወዲ 1 ዓመት ክሳዕ ዝኸውን ኣብ ገዛ ኮፍ ክብል ስለ ዝተሰማማዕና፣ ክሳብ ሽዑ ስራሕ ኣይጀመርኩን። እንተኾነ ግን ዝሰርሖ ዝነበረ ስራሕ ጽቡቕ ስለ ዝኸደሉ፣ ንናብራ ዘድሊ እውን እኹል ስለ ዝነበረ፣ ዋላ ሓንቲ ሽግር ኣይነበረናን። ጽቡቕ ዝኾነ ናብራ ኢና ንመርሕ ነይርና። ኣብ ርእሲ እቲ ዝነበሮ ስራሕ ከኣ ተወሳኺ ስራሕ ብለይቲ ዝስራሕ ስራሕ ከም ዝረኸበ ነገረኒ። እንተኾነ ግን በዛ ኣነ ሕጉስቲ ኣይነበርኩን፣ ምኽንያቱ እቲ ሰሪሑ ዝኣትዎ ዝነበረ እኹል ስለ ዝኾነ እዩ። ብዝተኻእለኒ መጠን ከረድኦ ፈተንኩ። እቲ ዘለካ ስራሕ እኹል እዩ፣ ተመስገን ምባል ከኣ ጽቡቕ እዩ። እዚ ናይ ለይቲ ስራሕ ጀሚረ ትብሎ ዘለኻ ግን ንዓይ ኣየቕሰነንን እዩ፣ ጽቡቕ ኮይኑ ይስምዓኒ እዩ ዘሎ እንዳበልኩ ብናይ ናፍቖት ዘረባ ተዛረብክዎ። ንሱ ግን ኣብ ክንዲ ንሓሳባተይ ምቕባል፣ እዚኣ ናይ ሓጻር ግዜ ስራሕ እያ፣ ከተምልጠኒ የብላን፣ ብዙሕ መኽሰብ እዩ ዘለዋ፣ ስለዚ በጃኺ ኣይተታርፍኒ ብምባል መለሰለይ። ካብኡ ንላዕሊ ክዛረቦ ኣይደለኹን፣ ምስ ሓሳቡ ተሰማሚዐ። እንተኾነ ግን እዛ ናይ ለይቲ ስርሑ ክኸይድ ከሎ ብብዝሒ ኣብ መስትያት ግዜ ከሕልፍ ተጸራርዩ ክወጽእ ጀመረ። ነዚ ብምዕዛብ ከኣ ኣነ፣ እዛ ናይ ለይቲ ስራሕካ ደኣ ከመይ ድያ? እንዳበልኩ ሻቕሎተይ ብምግላጽ ሓተትክዎ። እዋእ፣ ቀኒእኪ ዲኺ? ናበይ ከይከይድ እሞ ፈሪሕኪ? ኩሉ ግዜ ምሳኺ ኣለኹ ክብል ብምምላስ ንልበይ ድሕሪ ምዕራፍ ገዲፉኒ ይኸይድ ነበረ። እንተኾነ ግን ብዙሕ ግዜ ሞባይል ክድወሎ ከሎ ዘይኣመሉ ደገ ወጺኡ ክዛረብ፣ እንተዘይኮይኑ ከኣ ቴክስት ክጸሓሓፍ፣ ካባይ ተሓቢኡ ሞባይል ክቕበል፣ ኮታስ ብዙሕ ሓደሽቲ ባህርያት ከምጽእ ጀመረ። ኣብቲ መጀመርታ ዋላ እኳ ክዛረቦ እንተደለኹ ግን ስቕ እየ መሪጸ። እቲ ፍሕሹው ዝነበረ ገጸይ ግን ከም ቀደሙ ክረኽቦ ኣይከኣለን። እንታይ ዲኺ ኮንኪ? እንታይ ኣሎ ዝጎደለ? ይሓተኒ ነበረ፣ ግን ዋላ ሓንቲ ኣይመለስኩሉን። ነዊሕ እዋን ከምዚ ምስ ሓለፈ ግን እቲ ኣብ ገዛና ዝነበረ ፍቕሪ ጎዲሉ፣ ንዓይን ንወደይን ከም ቀደሙ ግዜ ክህበና ስለ ዘይከኣለ፣ ምሒር በዚሕኒ ምኽንያት ረኺበ ክቋየቕ። ነዚ ዲኻ ካብ ስድራይ ፈሊኻ ኣምጺእካኒ? ሓሳዊ ኢኻ። ኣብ ልብኻ ዘየለ ከተምስል ኣይትፈትን ኢለ ክጨቓጭቖ ጀመርኩ። ዋላ ሓንቲ ከይመለሰ ሓቒፉ ካብ ሕርቃነይ ከህድኣኒ ጥራይ እዩ ዝፍትን። ሓሓሊፉ ሓዉ ክድውል ከሎ ብዛዕባ ፕሮሰስ ምስ ዝሓቶ፣ ኦይ ቁሩብ ግዜኦም ክትጽመሙ ኢኹም ትመስሉ፣ ኩሉ ከምቲ ዝሓሰብክዎ ኣይኮነን። እዚ መልሲ ንኣሮን የሕርቖ እኳ እንተነበረ፣ ንዓይ ግን ዋላ ሓንቲ ይመስለኒ ኣይነበረን። እቲ ምንታይ ኣብ ኣዲስ ብዝነበረኒ ህይወት ዕግብቲ ስለ ዝነበርኩ እየ። ከምዚ ኢልና እንዳነበርና ኣብ መንጎ እቲ ኣሮን ናይ ለይቲ ዝሰርሖ ዝነበረ ስራሕ ኣቋረጸ እሞ ብመጠኑ እውን ኣታዊታትና ጎደለ። እንተኾነ ግን ሕጂ እውን እቲ ካልእ ዝሰርሖ ዝነበረ ስራሕ ንዓና እኹል እዩ ነይሩ። ዋላ እኳ እዛ ናይ ለይቲ ስራሕ ተቋሪጻ፣ እቲ ደገ ወጺኻ ብሞባይል ምዕላል፣ ብዘይ ዕረፍቲ ቴክስት ምጽሕሓፍ ግን ክገድፎ ኣይከኣለን። ብኡ መጠን ከኣ ኣነ ዝነበረኒ ስግኣት እንዳወሰኸ ስለ ዝኸደ ከም ቀደም ክንቅጽል ኣይከኣልናን። ኣብ ርእሰይ ብዙሕ ሓሳባት እዩ ዝመጽኣኒ። እቲ ቅድም ዝነበሮ ፍቕሪ ከም ፈለማ ዘይቅጽል እንተኾይኑ ንምንታይ እየ ምስኡ ዝወጻእኩ? ምስ ኣደይ ምንባር ዶ ኣይምሓሸንን? ምሕሳበይ ኣየቋረጽኩን። ሓንቲ መዓልቲ ከኣ ኣሮን ፕሮሰስ ዝገብረሉ ሰብ ከም ዝረኸበ፣ በዚ ከኣ ተስፋ ክገብር ከም ዘለኒ ነገረኒ። ንዕኡ ዝደልዮን ዝጽበዮን ዝገብረሉ ሰብ መን ምዃኑ እኳ እንተዘይፈለጥኩ፣ ዝገብረሉ ሰብ ምርካቡ ግን ሕጉስቲ እየ ነይረ። ንዓይ ግን ዋላ ሓንቲ ለውጢ ኣይነበሮን። ወድና ጎቢዙ፣ እተን ኣብ ከባቢናን ኣብ ጎረቤትናን ዝነበራ ተዛረብቲ ኣምሓርኛ ስለ ዝኾና፣ ቋንቋአን ክላመዶ ግዜ ኣይወሰደለይን። ስለ ዝተቐራረብና፣ ንምንታይ ስራሕ ዘይትጅምሪ? ንሕና ክንደልየልኪ ብምባል ወደይ ከም ዝጎበዘ ከተሓሳስባኒ እየን ጀሚረን። ንዓይ ቀዳማይ ስግኣተይ ወደይ ምስ መን ገዲፈ ስራሕ ክጅምር? እዚ ከቢዱኒ። ነታ ኣብ ከባቢና ዝነበረት ኤርትራዊት ሓፍቲ ብምኻድ ከኣ ኩሉ ነገር ኣካፈልኳ። ንሳ ጥራይ ስራሕ ክረክብ ከም ዘለኒ እምበር ብዛዕባ ቆልዓ ዘሰክፍ ከም ዘይብለይ፣ ንሳ ገዛ ስለ ትውዕል ምሳኣ ክኸውን ከም ዝኽእል ነገረትኒ። በዚ ቀሲና ከኣ ስራሕ ምድላየይ ቀጸልኩ። እተን መሓዙተይ ድማ ሰለስተ ዓይነት ስራሕ ረኸባለይ። እቲ ዝሓሸ እቶት ኣለዎ ዝበልክዎ ስራሕ ድማ እንዳ ካፌ እዩ ዝነበረ። በቲ ከኣ ፍርቂ መዓልቲ ስለ ዝነበረ ስራሕ ክጅምር ከም ዝኾንኩ ንኣሮን ነገርክዎ። እንተኾነ ግን ክቕበለኒ ኣይደለየን። ኣብ ሕጽር ዝበለ ግዜ እቲ ናይ ለይቲ ስርሑ ክጅምሮ ከም ዝኾነ፣ ብድሕሪኡ ዘሸግር ከም ዘይብልናን ቁሩብ ጥራይ ክጽመም ከም ዘለኒ ነገረኒ። ኣነ ኸኣ ገንዘብ ስለ ዝሰኣንኩ ዘይኮነስ፣ ምሉእ መዓልቲ ገዛ ምውዓል ጸሊኤ ምውጻእ ከም ዝደለኹ ከረድኦ ጀመርኩ። ንሱ ግን ኣብ ክንዲ ዝርድኣኒ፣ "ፍቕረይ፣ ንስኺ ደገ ከይትወጺ ክብል እየ እኮ ኣነ ለይትን መዓልትን ዝሰርሕ ዘለኹ" እንዳበለ ከተራርፈኒ እዩ ዝፈተነ። ኣነ ግን ክሰምዖ ኣይደለኹን። ኣብ መወዳእትኡ ኸኣ ብዙሕ መዓልቲ ብዛዕባ እዚ ድሕሪ ምዝርራብና ከምዚ በለኒ፣ "ኣነስ ከም ንግስቲ ኮፍ ኣቢለ ከብልዓኪ ከሕንቅቐኪ ስለ ዝደለኹ እየ። እንድሕር ደሊኺ ግን ከም ሓሳብኪ ግበሪ፣ ከጨንቐኪ ኣይደልን እየ" ብምባል ንሓሳበይ ተሰማምዖ። ኣነ ኸኣ ናብቲ ዝረኸብክዎ ናይ ፍርቂ መዓልቲ ስራሕ ብምኻድ ስርሐይ ጀመርኩ። ድሕሪ ቁሩብ መዓልታት ከኣ እቲ ናይ ለይቲ ዝሰርሖ ዝነበረ ስርሑ ስለ ዝጀመረ ከም ቀደሙ ተፈሻሺሉ ተሓጻጺቡ ምውጽኡ ጀመረ። እንታይ ምዃኑ ዘይፍለጥ ስራሕ፣ በዚ ስራሕ ኣነ ሕጉስቲ ኣይነበርኩን። እንታይ ምዃኑ ክነግረኒ ብዙሕ ግዜ እኳ እንተሓተትክዎ ካልእ ግዜ እንዳበለ ሃሃዲሙ ምውጻእ ስርሑ ኢሉ ሓዞ። የዕሩኽቱ ናብ ገዛና ኣብ ዝመጽእሉ ግዜ ክሓቶም ዋላ እኳ እንተፈተንኩ ንሳቶም ግን ቀኒእኪ ዲኺ መስለኒ ከይወስዳልኪ ትፈርሒ ኣለኺ ምሽ እንዳበሉ ከላግጹለይ ጀመሩ። ብሓፈሻ ኣብዚ ናይ ለይቲ ስርሑ ብዙሕ ሕቶታት እዩ ነይሩኒ። ካብቲ ናይ ለይቲ ዝሰርሖ ስራሕ ዝኽፈሎ ንዓይ የሐጉስ እዩ ዝበሎ ውህበታት ሒዙለይ ክመጽእ እዩ ዝጅምር። በቲ ዘምጽኣለይ ህያባት ዋላ እኳ ሕጉስቲ እንተነበርኩ እታ ስራሕ እንታይ ምዃና ስለ ዘይፈልጣ ግን ምሉእ ዕረፍቲ ኣይሃበንን። ንዓይ ከሐጉስ ብዙሕ ነገር እንተገበረ ኣነ ግን እቲ ናይ ቀደም ሓጎሰይ ክረኽቦ ኣይከኣልኩን። መዓልታት ሓሊፉ ኣዋርሕ ምስ ተቖጽረ ኸኣ ሓደ ንግሆ ምስ ነብሰይ እዚ ስራሕ ክገድፎ ከም ዘለዎ ክነግሮ ከም ዘለኒ ስለ ዝሓሰብኩ ኣብ ገዛ ኮፍ ኣብ ዝብለሉ ግዜ ትርር ብዝበለ ኣዘራርባ ኣሮነይ እዚ ስራሕ ዘይትገድፎ ኣብ ገዛና ብዙሕ ዕንወት ተምጽእ ኣላ፣ ፍቕርና እውን ከም ቀደሙ ኣይኮነን ዘሎ ብምባል ተዛረብክዎ። ከም ኣመሉ ከረጋግኣኒ እንተፈተነ ብቑጥዐ ግን ክሰምዖ ኣይከኣልኩን። እዛ ስራሕ ትገድፋ ትገድፋ እንተዘይኮይኑ ግን ወይ ንዓይ ወይ ንስራሕካ ምረጽ ብምባል ገዲፈ ወጻእኩ። ድሕሪ ሓደ ሰዓት ይኸውን ተተመለስኩ ኸኣ ኣብ ሳሎን ኮፍ ኢሉ ክጽበየኒ ድሕሪ ምጽናሕ ብዛዕባ ስርሑ ከረድኣኒ ጀመረ። ፍቕረይ እዚ ስራሕ እኮ ክሰርሖ ዝመረጽኩ ሓደ ንኣታዊታትና ስለ ዝሕግዘና፣ ካልኣይ ከኣ እቶም ፕሮሰስ ዝገብሩልና ዝበልኩኺ ሰብቲ ትካል ስልጠና ዝህቡና ጸዓዱ እዮም፣ ንህይወትና ዝልውጥ ስለ ዝኾነ እዩ እንዳበለ በቲ ጥዑም ቃላቱ ከህድኣንን ከረድኣንን ምስ ጀመረ ኣነ እውን በቲ ፕሮሰስ ዝበለኒ ነገር ብምስማዕ ከምኡ እንተኾይኑስ ደሓን ብምባል ክሃድእ እየ ተገዲደ። ዋላ እኳ ንደገ ክኸይድ ድሌት እንተዘይነበረኒ ኣብቲ ሰዓት ግን ደገ እንተኸይድና እቲ ኣብ ኣዲስ ኣበባ ዝኸብደና ዘሎ ህይወት ኣብኡ ብውሕዱ ስራሕ እንዳሰርሓና ክንሽፍን ይኽእል እዩ ብዝብል ሓሳብ ስለ ዝሓሰብኩ እዩ። ኣብ ርእሲኡ ኣብ ኤውሮጳ ውላድ እንተሃልዩካ ንምዕባይ መንግስቲ ይሕግዘካ እዩ ስለ ዝሰማዕኩ ህይወት ዝቐልል ኮይኑ ይስምዓኒ። ሓፈሻዊ ብዛዕባ ስርሑ ስለ ዝነገረኒ ልበይ ሃዲኡ እሞ ሕጂ ክትከይድ ዲኻ? እሞ ሕጂ ክትከይድ ዲኻ ስራሕ ብምባል ሓተትክዎ እሞ ኣይ ኖ ኖ ሎምስ ኣይከይድን እየ፣ ከምዚ ኢልኪ ሓሪቕኪ ከለኺ ክገድፈኪ ስለ ዘይክእል ፍቓድ ሓቲተዮም እየ በለኒ እሞ ንሽዑ ምሳና ሓደረ። ኣይቀጸለን ግን። ናይ ምሸት ስርሑ ኢሉ ምስ ከደ ኣብኡ ሓዲሩ ንጽባሒቱ ብኡ ገይሩ ናብቲ ናይ ቀትሪ ስርሑ ስለ ዝኸይድ ንራኸበሉ ግዜ እታ ክዳኑ ዝቕይረላ ሰዓት ጥራይ እያ። ነዊሕ ኣይጸንሐን፣ ድሕሪ 2 ወርሒ እቲ ናይ ለይቲ ስርሑ ተቋረጸ እሞ ንሱ ናይ ቀትሪ ስራሕ እንዳሰርሐ ኣነ ኸኣ እታ ናይ ፍርቂ መዓልቲ ስርሐይ እንዳሰራሕኩ ምሸት ኣብ ገዛና ብሓንሳብ ደስ ኢልና ከነምሲ ጀመርና። ስሕት ኢሉ ናብቲ ዝሰርሓሉ ዝነበረ እንዳ ጋራጅ ንወድና ሒዝዎ ይኸይድ ነበረ እሞ ኮታስ ፍቕርና ከምቲ ናይ ቀደሙ ክምለስ ጀሚሩ። ሕጉስቲ ኣብ ዝነበርኩሉ ግዜ ሃንደበት ኣሮን እቲ ዝበለኒ ፕሮሰስ ከም ዝሰለጦ ክኸይድ ምዃኑ ብድሕሪኡ ተመሊሱ ንዓና ከም ዝወስደና ነገረኒ። ሕጉስቲ ኮይነ ዘድልዮ ነገራት ክጠራንፈሉ ድሕሪ ምጽናሕ ዝኸደሉ መዓልቲ ኣኺሉ ንኸፋንዎ ኢለ እንዳተዳለኹ ከለኹ ናተይ ምኻድ ከም ዘየድሊ ናይቶም ዝሰርሓሎም ትካል ሰራሕተኛታት ባዕሎም ንኤርፖርት ከም ዘብጽሕዎ ነገረኒ። ኩሉ ነገር ደስ ኣይበለንን። ቀዳማይ እቲ ፕሮሰስ ዝገብረሉ መገዲ ከምኡ ሰሚዐ ስለ ዘይፈልጥ፣ ካልኣይ ከኣ ሰራሕተኛታት ዘፋንውዎ በኹሪ እዝነይ እዩ ነይሩ። እንታይ ምዃኑ እየ ዘይፈለጥክዎ እምበር ብዙሕ ነገር እዩ ሕርኽርኽ ዝብለኒ ነይሩ። ካብ ቀደም መተዓብይተይ ናይ ንእስነት ኣፍቃሪየይ ከየፋነኽዎ ክኸይድ ፈጺሙ ኣይተዋሕጠለይን። ብዝኾነ ኮይኑ ግን ራይድ ጸዊዕና ክሳዕ ካንሸሎ ኣውጺኤዮ ምስ ብዙሕ ሕቶታተይን ምስ ንብዓተይን ተፋነናዮ። ወደይ ሓቒፈ ንገዛይ ተመለስኩ። ኤርፖርት ምስ በጽሐ ከኣ ደዊሉ ፍቕረይ ኤርፖርት በጺሐ ኣለኹ፣ ብልቢ እየ ዝናፍቐኩም፣ ሓንቲ ነገር ከይትርስዒ፣ ኣዝየ እየ ዘፍቅረኪ፣ ሕጂ ሰባት ይጽበዩኒ ኣለዉ ክኸይድ ብምባል መልሰይ ከይተጸበየ ቻው ኢሉ ሞባይል ዓጸዋ። በቲ ዝበለኒ ቃላት ልበይ ተተንከፈ። ኩሉ ኣካይድኡ ግን ባህ ኣይበለንን። ባህ ዘብል ከኣ ኣይኮነን። በቲ ሻቕሎት በቲ ኸኣ ናይቲ ምፍላይ ተሓዋዊሱኒ። ዝኾነ ይኹን ኣምላኽ ይተሓወሶ እምበር ሕጅስ ኣበይ ክበጽሕ ኢለ ብምባል ወደይ ከዘናግዕ ኩሉ ግዜ ኸኣ ተስፋ ክኾኖ ወሰንኩ። ድሕሪ 2 መዓልቲ ሞባይል ደዊሉ ብሰላም ከም ዝኣተወ ዘድልየኒ ዝኾነ ነገር እንተሃልዩ ብዘይ ስክፍታ ክሓቶ ከም ዘለኒ ድሕሪ ምንጋር ሕጂ በቃ ደኺመ ኣለኹ ክድውለልኪ እየ ኢሉ ብዙሕ ከየዕለለኒ ኣብ እዝነይ ዓጸዋ። ከምዚ እንዳበለ ኣብ ሳልሰይቲ ወይ ኣብ ራብዐይቲ መዓልቲ ይድውለልና ነበረ። ካብ ኩሉ ኣዘራርብኡ ኩነታቱ ተዓዚበ ዝኾነ ሓድሽ ነገር ከም ዘሎ ገመትኩ። ኣሮን ኣፍቃሪየይ ኣብ ወርሒ ገንዘብ ክሰደለይ ጀሚሩ እኳ ተነበረ፣ እንተ እቲ ምድዋል ግን ኣይግድን። ኣብ ሳልስቲ እንዳበለ ኣብ ሰሙን፣ ካብኡ ኣብ ወርሒ ደሃዩ ክጠፍኣኒ ምስ ጀመረ፣ "ኣሮነይ፣ እንታይ ደኣ ትጠፍኣኒ ኣለኻ? ተሻቒልና፣ ደሓን ዲኻ?" እንዳበልኩ ይዛረቦ እኳ ተነበርኩ፣ ደሓር ግን ኣገዳስነቱ ስለ ዘይተራእየኒ ከቋርጽ እየ ተገዲደ። ነዊሕ ግዜ ሓሊፉ። በብቑሩብ እቲ ዝሰደልና ዝነበረ ሰልዲ እውን ኣቋረጾ። ኮታስ ደሃዩ ኣጥፊኡ ስቕ እዩ ዝበለ። ኣነ ነዚ ብምዕዛብ ኩሉ ነገር ኣርሚምኒ ከሎ፣ ግን ከኣ ወደይ ክኣሊ ብግቡእ ከዕብዮን ከም ዘለኒ ጥራይ እዩ ተረዲእኒ። ኣብ ክልተ ሺፍት እንዳሰራሕኩ ወደይ ምዕባይ ስርሐይ ኢለ ሓዝክዎ። ናብራ እውን ኣይከበደንን። ከምዚ ኢለ ዓመታት ሓሊፉ ንበይነይ ወደይ ከዕቢ ድሕሪ ምጽናሕ፣ ሃንደበት ሞባይል ተደወለኒ እሞ ናይ ደገ ምዃኑ ርእየ ድሕሪ ምቕባለይ ናይ ኣሮን ድምጺ ሰማዕኩ። ብስንባደ ኸኣ፣ "ሄሎ፣ ኣሮን ዲኻ?" በልክዎ እሞ፣ "እወ፣ እወ ፍቕረይ፣ ኣነ እየ፣ ኣይረሳዕክንን ምሽ?" እንዳበለ ሕንቕንቕ ብዝበለ ድምጺ ክዛረበኒ ጀመረ። ለካስ ገዲፈዮ እምበር ጸሊኤዮ ኣይኮንኩን። ድምጹ ምስ ሰማዕኩ ከብደይ ክገላበጥ እዩ ተፈሊጡኒ። "ግዜ እንተሃልዩኪ በጃኺ ስምዕኒ።" ኣነ ኸኣ ኣብ ኣፈይ ዝጸንሓኒ መልሲ፣ "እወ ኣሮነይ፣ ይሕተት ድዩ ደኣ ኮይኑ?" ብምባል መለስኩሉ። ንሱ ኸኣ ብምቕጻል፣ "ኣብ ልዕሌኺ ከቢድ በደል እየ ፈጺመ። ምሕረት ዝግብኣኒ ሰብ ኣይኮንኩን" እንዳበለ ዘረብኡ ድሕሪ ምጅማር፣ "ሩተይ፣ ኣነ ንዓኺ ዝግብኣኪ ሰብ ኣይኮንኩን። በጃኺ ስምዕኒ፣ ኩሉ ነገር ክነግረኪ። ህይወትና ዘዕረኹ፣ ንዓኺ እውን ዘዕረፍኩኺ መሲሉ ተራእዩኒ፣ እቲ መጀመርታ ናይ ለይቲ ዝብለኪ ዝነበርኩ ስራሕ ጀሚረዮ። ግን ከምኡ ኣይኮነን እቲ ሓቂ። ሓደ ግዜ ንሓደ ዓርክና፣ ሓንቲ ቤተሰቡ ካብ ደገ ትመጽእ ስለ ዝነበረት፣ ንኤርፖርት ክንቅበላ ኢልና ምስ ከድና፣ ካብኡ እዩ ጀሚሩ። እቲ ዘጋጠመኒ ካብዚ እዩ ዝጅምር። እቲ ዓርከይ ኣብቲ ሽዑ እዋን ብናብራ ክጭነቕ ይርእየኒ ስለ ዝነበረ፣ እዛ ጓል ፈትያትካ ስለ ዘላ፣ ክሳዕ ትኸይድ ምስኣ ግዜ የሕልፍ። እቲ ኣነ ከዛውራ ዝሓሰብክዎ ንስኻ ኣዛውራ እሞ፣ ገለ ጥቕሚ ዘለዎ ገንዘብ ክትረክብ ትኸውን ኢኻ። ጥራይ ንስኻ ኣይትሕመቕ፣ ተዓጻጸፍ" ምስ በለኒ፣ ነቲ ምስኣ ዘሕልፎ ዘይኮነስ፣ እቲ ትህበኒ ገንዘብ ተራእዩኒ ብሓሳቡ ተሰማማዕኩ። ከዛውራ ናብቲ ዝበለትኒ ቦታ ክወስዳ ምስ ጀመርኩ ኸኣ፣ ንሳ ብኹሉ ነገረይ ተሳሒባ፣ ዝያዳ ክትቀርበኒ፣ ኩሉ ግዜኣ ኸኣ ምሳይ ክተሕልፍ ከም ትደሊ ነገረትኒ። ኣነ ኸኣ ብሓሳባ ተሰማሚዐ፣ ኣብ ዝበለትኒ ክኸዳ እየ ዝጀመርኩ። ኣብቲ ንዛወረሉ ቦታ ሓሊፉ፣ ናብ ትዓርፈሉ ዝነበረት ሆቴል ሒዛትኒ ክትከይድ እያ ዝጀመረት። ኣብኡ ኸኣ ከም ዝፈተወትኒ፣ ጥራሕ ከም ዝደለየቶ ክገብረላ እምበር፣ ኩሉ ዝደለኽዎ ከም ትገብረለይ ነገረትኒ። ኣነ ኸኣ ንናብራና ዝሕግዝ ኮይኑ ስለ ዝተራእየኒ፣ ብሓሳባ ተሰማማዕኩ። ብድሕሪ እዚ ለይቲ ለይቲ እንዳኸድኩ ከዕልላ፣ ከተሓድራ፣ ኢትዮጵያ ኣብ ዝመጸትሉ እዋን ኩሉ ግዜ ምሳኣ ክኾን ጀመርኩ። ኣብ ዝመጸትሉ ትህበኒ ዝነበረት ገንዘብ ብርኩት እዩ ነይሩ። ናባኺ ይመጸሉ ኣብ ዝነበርኩ ግዜ፣ እቲ ግብረይ የጣዕሰኒ ዋላ እኳ እንተነበረ፣ ኣብ መጀመርታ ንኣዕሩኽተይ ሓቲተዮም። ኣዕሩኽተይ ድማ፣ "እዚ ኖርማል ነገር እዩ፣ ክሳዕ ትኸይድ ተበለጸላ፣ እዚ እኮ ላይፍ እዩ" ስለ ዝበሉኒ፣ ኣነ እውን ኣቕሊለ ርእየዮ። ህይወት ስድራይ ንምዕራይ ኩሉ ዋጋ ክኸፍል ኣለኒ ብምባል ንሕልናይ ቀቲለዮ። ብኸምዚ ኸኣ ፕሮሰስ ገይራትለይ ምሳኣ ኸድኩ፣ ግን ኩሉ ከምቲ ዝሓሰብኩ ኣይኮነለይን ኢሉ የዕሚቑ ኣስተንፈሰ። "በጃኺ ሩተይ፣ ስምዕኒ፣ ኣይትዕጸውያ፣ ኣለኺ ዶ?" ክብል ሓተተኒ። "ኣለኹ" ምስ በልክዎ፣ "ናብዛ ዓዲ ምስ ኣምጽኣትኒ ምሳኣ ክነብር እየ ተገዲደ። ንዓኹም ክወስድ እዩ ነይሩ መደበይ፣ ግን ክትገድፈኒ ኣይከኣለትን። ዝኾይኑ ኮይኑ ምስኣ ምንባር ከም ሓዳረይ ቆጺረዮ ዋላ እኳ ተነበርኩ፣ ኣነ ውላድ ከም ዝደሊ ትፈልጢ ኢኺ። ንሳ ግን ክትወልድ ኣይትኽእልን እያ። ብኸምዚ ክንሰማማዕ ኣይከኣልናን። ብዝገበርክዎ ኩሉ ተጣዒሰ፣ ብኻ ገንዘባ ተሪፍኒ። ገዛኣ ኸኣ ገዲፈላ ወጽየ። ኣብዚ ዓዲ ከቢድ ህይወት እየ የሕሊፈ። ሩተይ፣ በጃኺ ይቕረ በልለይ። ዘሓጎስኩኺ መሲልኒ ዝገበርክዎ እዩ። ግን ንዓኺ ዝኸውን ሰብ ኣይኮንኩን። እዚ ክፈድየኪ ኢለ ኣይኮንኩን ካብ ስድራኺ ፈልየ ዘምጻእኩኺ" ብምባል ታሪኹ ዘርዘረለይ። ዋላ ሓንቲ መልሲ ኣይመለስኩሉን። ዝብሎ ጠፊእኒ ሞባይል ዓጸኽዋ። ዋላ እኳ ዝኾነ ነገር ከም ዘሎ ጠርጢረ እንተነበርኩ፣ ከምዚ ዓይነት ጌጋ ክጋገ ግን ኣይተጸበኽዎን። ዝሰማዕክዎ ነገር ካብ ዓቕመይ ንላዕሊ እዩ ነይሩ። ኩሉ ሓወይ ዝብለኒ ዝነበረ ዘኪረ፣ ንነብሰይ ከም በዳሊት ቆጸርክዋ። ኣነ ንዕኡ ክብል ቃል ሓወይን ስድራይን ረጊጸ፣ ቃሉ ሓልየ እናነበርኩ ኣብ ልዕለይ ክዘውር ሓሲበ ኣይፈልጥን እየ። ውሽጠይ ብጓሂ መሊኡ ይሳቐ ኣሎ። ብድሕሪኡ ብዙሕ ግዜ እዩ ዝድውለለይ፣ ግን ክቕበሎ ፍቓደኛ ኣይኮንኩን። የዕሩኽቱ እንዳሰደደ እውን ይቕረ ክብለሉ ይሓተኒ ኣሎ። ኣነ ግን እተን በይነይ ኮይነ ደሃዩ ዘይብለይ ብሻቕሎት ዘሕለፍክዎ ግዜ ንሓዉ ከይተረፈ ሓቲተ ደሃዩ ዝሰኣንኩለን መዓልታት እንዳተረኣያኒ ንብዓት ይመልሰይ። ኮታስ ናይ ስድራይ ጣዕሳ፣ ዝሓለፍክዎ ህይወት፣ ንዘፍቅሮ ሰብ ዝኸፈልክዎ ዋጋ፣ ዝረኸብክዎ ዓስቢ ተደራሪቡኒ ኣብ ንብዓት ይርከብ ኣለኹ። ስለዚ ኣሕዋተይ፣ እንታይ ከም ዝውስን ጠፊእኒ ንታሪኸይ ናባኹም የቕርቦ ኣለኹ። ወደይ ገጽ ኣቦኡ እንዳረኣየ ምሕረት ገይረ ዶ ክነብር ይብል። በቲ ሓደ ኸኣ ምስ ተመለስክዎ እቲ ዝሓለፈ ህይወት ከም ዘይደግሞ እንታይ መረጋገጺ ክህልወኒ ይኽእል ኣብ ዝብል ሓሳብ ተቐርቂረ ኣለኹ እሞ እንታይ ትመኽሩኒ? ጽን ኢልኩም ስለ ዝሰማዕኩምኒ የቐንየለይ።